حانت تقرم ستورغ نقراكم حدا غزي حدا منسيو ناب بتكريستيان خي تصلوت تقبر سلازدليه ناب بتكريستيان مس بصحل ጫሙ አውጪው አብታ አፍደገ ጫሙ ገዲፉን ውሽጥ ያቱን አውሽጢ ጸሎቱ ገይሩ ስግደቱ ሰጊዱ ሁሉ ነገራት ወዲዩ ወጽ ኸሎ ጥሪ ተበለ ጫማ የለን ድሕሪ ከምዚ ኢሉ ማሪሩ አንተ አምላኽ አነስ አብዚ በተክርስቲያን ካ መጽ ንዓኻ ክሰግድ ናባኻ ክሰግድ ጸሎት ክገብር ኢለ ናባኻ ናብ ገዛኻ ናብ ቤትካ መጽስ ጫማ ይክስረቅ ኢሉ ከማር ሓደ አቦ ሰሚዕሞ ተማ አቦ ሽዑ ከምዚ ኢሎሞ ዝወደይ ስኻ ጫማኻ ሓሉ ፈጣርኻ ንዓኻ ይሓሉ ኢሎሞ ባል እዛ ባህላ አዚያ ትገርም ዓብ ትምርታ ውሽጣ ዘለዋ ባህላ ብዙሓት ሰባት ኣብዚ እዋን ኩሉ ነገር ፈጣሪ ክገብረሎም እዮም ዝጽበዩ እወ ፈጣሪ ሁሉ ነገር ክገብር ይኽእል እዚ ወል ሓንቲ ሕቶ ዝበሃል ይብሉ ግን ፈጣሪ ከዓ ናይ ስርዓት አምላኽ እዩ ኣብዚ ምድሪ ስርዓት ይሰሪዕልና ዳስዋ ይጽዒርኩም ሪህጽኩም ንበሩ ንሕና ቁርብ ስጉምት ንቅድሚት ንኸይድ ድሕሪኡ እቲ ዝኸድና ስጉምት ከዓ ፈጣሪ ይባርከልና ንሕና ንሰርሕ እሱ ከዓ ይባርከልና ስለዚ ንሕና ክንገብሮ ንኽእል ኣብዚ ምድሪ ነገራት ኣሎ ንሕና ክንገብሮ ዘይንኽእል ነገራት ከዓ ኣሎ ስለዚ እቲ ንሕና ክንገብሮ ንኽእል ንሕና ብዓቕምና ንግበሮ እቲ ካብ ዓቕምና ላዕሊ ዝኾነ ከዓ ብጸሎትና ኣምላኽ ነሕልፎ ሽዑ እቲ ካብ ዓቕምና ዝኾነ ነገር እሱ ይምላኣልና እቲ ንሕና ክንገብሮ ንኽእል ከዓ ንሕና ንግበሮ እንተኾነ ግን ኣብ ገዛና ደቂስና ፈጣሪ ፈልጥ እሱ ክህበኒ እሱ ክገብርለይ እንዳበልና እንድሕር ወላ ሓንቲ ከገበርና ኮፊልና ወላ ሓንቲ ኣይበናኒ እሱ ናይ ኢድና ስራሕ እዩ ዝባርከልና መጽሓፍ ቅዱስን ከምኡ ይዝብል ናይ ኢድኩም ስራሕ ክባርከልኩም እዩ ይዝብል ስለዚ ንሕና እንታይና ንገብር ዘለና ኣብዚ እዋን እዚ እንታይና ንሰርሕ ደልና ንጽዕር ኣለና ዲና ፍልጠትና ንዕብል ለና ዲና ንምሃር ኣለና ዲና ንጎይል ለና ዲና ኣብ ህይወትና ንቅድሚት ከሰጉምና ዝኽእሉ ውሳነታት ክንውስን ኣለና ዲና ወይስ ኩሉ ነገር ፈጣሪ ክገብረልና እሱ ፈልጥ እንዳበልና ዓይንና ዓብሚትና ኢና ንኸይድ ደለና ከምኡ ዝበሃል ኣይሰርሕኒ ሓደ ነገር ክነግረኩም ፈጣሪ ንወዲ ሰብ ከድሕኖ ስለዝደለየ ካብ ሰማይ ወሪዱ just imagine ዋይ ወሪዱ ፈጣሪ ናይ ስርዓት አምላኽ ስለዝኾነ እንደዝኾ እምበር ኣብኡ ኮይኑ ምሕረኩም ኣለኹ ክብለና ይኽእል ነይሩ ሓጢኣትኩም ይቕር ይለልኩም ኣለኹ ክብለና ይኽእል ነይሩ እንተኾነ ግን ክምህረና ስለዝደለየ ኣብዚ ምድሪ ከመይ ከም ንነብር ክምህረና ስለዝደለየ ስርዓቱ ኸርእየና ስለዝደለየ ካብ ሰማይ ዝኣክል ወሪዱ ካብ ድንግል ተወሪዱ ሓርቃ ስቃይ መከራ ንሪኦ ካብ መጨረሻ ኻመይቱ ድሕሪ ሞት ስዒሩ ኻ ተስዩ እዚ ስርዓት እዩ ዝምህረና ደሎ ንሕና ከዓ ክንገብሮ ንኽእል ነገራት ክንሓልፎ ዘለና ነገራት ከም ዘሎ እዩ ዝነግረና ዘሎ ሓደ ግዜ ንሓደ መንእሰይ ይበሃል ፈጣሪ ነዚ መንደቕ ድፍኣዮ ኢልዎ በሃል ድሓር ትወዲ ከዓ ኦኬ ፈጣሪ ድፍኣዮ ኢሉኒ ኢሉ ሙሉ መዓልቲ ንጎተሲ ናብቲ መንደቕ ኸይዱ ይደፍእ ንጎተሲ ናብቲ መንደቕ ኸይዱ ይደፍእ ድሓር ድሕሪ ዓመት ፈጣሪ ኣነስ ድፍኣዮ ኢልካ ነዚ ሓደ ዓመት ሙሉ ደፊአዮ እዚ መንደቕ ግን ነቕ ኣይብልኒ ካብ ዝቦትኡ ክሳብ ሕጂ ኣይተንቀሳቐሰን ኢልዎ እወ እቲ መንደቕ ኣይተንቀሳቐሰን ከም ዘይንቀሳቐስ እውን እፈልጥ እየ ግን እስኪ ኺድ ነብስኻ ኣብ መስትያት ረኣዮ ኢልዎ ኣብ መስትያት ከይዱ ምስ ረኣዮ ማስሉን ሲክስ ፓክ ካልእ ነገር ኮይኑ ትሰብ ፈጣሪ እቲ መንደቕ ከም ዘይንቀሳቐስ ፈልጥ እዩ ንዕኡ ክሰርሖ ስለዝደለየ እዩ ነቲ መንደቕ ድፍኣዮ ኢልዎ ስለዚ ኣብ ህይወት ክንንቀሳቐሶ ነገራት ዘድልየና ነገራት ኣሎ ክንዓብዮ ዘድልየና ነገራት ኣሎ ዓብ ነገር ንምንድሕር ኮይና ናብታ ዓብ ነገር ከብፅሓና ዝኽእል መገዲ ክንጓዓዝ ኣለና ናብኡ ንክንበፅሕ ከዓ ፈተናታት ክንሓልፍ ክንክእል ኣለና ነቲ ንደልዮ ነገራት ብቑዓት ክንከውን ኣለና ተዘይኮይኑ ስለዝደለና ያ ጥራይ ኣይኮኑን እዩ ነገራት ነቲ ነገር ብቑዕ ዝኾነ ሰብ ክንከውን ክንክእል ኣለና ገለገለ ሰባት ኣነ ኣዝዩ ዝገርመኒ ገለገለ ሰባት ኣነ እኮ ከምዚ ይረኸብኩን ከምዚ ቆይ ተገበረለይ ሰባት ከምዚ ኢሎምኒ ሰባት ከምዚ እናሽዮምኒ ሰባት ንዕቆምኒ ኦፍ ኮርስ መን ይኸስኻ እንታይ ስለ ዝኾንካ እሞ ከኽብሩኻ እንታይ ስለ ዝኾንካ እሞ ክገብሩልካ ገለገለ ሰባት ከይዶም ከምዚ ክገብር ደልየ ገንዘብ ኣለቃሓን ወላ ሓንቲ ከይሓዙ ዋይ ሞት ሰብ ንዓኻ ክሕግዘካ we have to understand ክንፈልጥ ኣለና እቶም ሰባት መጀመርያ ክነርእዮም ክንክእል ኣለና ብቕዓትና ሰባት ከኽብሩኻ ደይኮንካ ክትፅበደለካ ክኽበር ዘለዎ ሰብ ክትከውን እዩ ዘለካ ሰባት ክሕግዙኻ ደይኮን ክሕገዝ ዘለዎ ሰብ ኢኻ ክትከውን ዘለካ እንድሕር ብቕዓት ኣለካ ሞኻቶ ብቕዓትካ እንድሕር ንሰባት ኣርኢኻዮም ኮ ሰባት ኩሎም እንዳጎዩ ክመፅኦም ንዓኻ ክሕግዙ ምክንያቱ ኣባኻ ኢንቨስት እንድሕር ገይሮም ንሶም ከምዛ ዓብዩ ስለ ዝፈልጡ እንተኾነ ግን ኣብ ገዛኻ ተቐሚጥካ ሰባት ክሕግዙኻ ኣይክእሉን እዮም ሰባት ከድንቑኻ ኣይክእሉን እዮም ሰባት ከኽብሩኻ ኣይክእሉን እዮም ስለዚ እቲ ንሕና ክንገብሮ ዝግባአና ንሕና ንግበር እቲ ፈጣሪ ክገብሮ ዝግብኦ ከዓ ንዑ ንግደፎ እሱ እንታይ ከም ዝገብር ጽቡቕ ገይሩ ይፈልጥ ኣብ ቀጻሊ ረኽበና